سلام زخبركم تخطاتلتي سينما سمر على توزينات بشكلتا حيزلكم قريبا لخو نمكتتالكم بخبر الزعدم أمير عليم نايزا عمد كالاي ناي مونيمنت وردر روند فان فلاندرن ويدما بتور داس فلاندرز فلت ني حدا معاد وردر سمش دشت ميازيا تخايدوم ابزا وردر دما كم تادي بوغاتشا عوت ميلان سانريمو ماتيو فاندربول إرتراوي بينيام غرماي ماتيو جورجنسن لينارد فان إيتفلت وونت فان آرت ماتيج مهوريك ماغناس شيفيلد مادس بيدرسون عود واردس فلاندرز نيلسون باولوس فالنتين مادواس جوناثان ميلان فيليبو غانا ماتيو ترينتين ستوفان كونغ ستيفان كونغ أليكسي غارزا أمصر نكلاسيك تقادمتي شمونت مئتين يوسي أي نتبين بقحات نابزور الدر زااتو تقادمتيهم بفلاي دما أزور الدر نتو مأكل سحبت ميلان سانريمو زنبرو تادي بوغاتشان ماتيو فاندر بولن ورحي أبزي ملق جزيز الرخبت بمنبرا أمونغو زمكلت نايزي جزيز زبالت تقادم تعلم نازق برك اللس كابتي نزور الدر باقو تهرافي كابز قبر ورقو حيتاتيهم دحرس عرس سانريمو ناور الدر كيتملس زقنية تادي بوغاتشا بزور الدرابيلو أبل علي فاندر بول حنو زفديلو عب عدليو رخيبو نابزور الدراتيوم أبزري زعمت ورد زاقت بزي عوض زوق عزلو أبال انترمارشي إرتراوي بينيام غرماي أبزور الدر نسال سايقزيون مستافيو أما بقس حنصاز ترخيبو أبالتشن عسران سلستن بينيام أبو قرد ستافيو تصوو تخوكوارس انكولو زحلف عمد دما بعوض فاندر بول مزازمي أبزر خبت توردس فلاندرس مبلا حمسان شعاتن ترتحيزي وردرو زازي منيروم أبزور الدرة قادمتي أبناء مودة حنصاص نخبص حون تسل علم 369 كيلومتر كزازو مخقد اليوم كابتن عسران دحار نزور الدرس تعوت له تقادمت مسن عزب أبغلتشن عسران ماتيو فاندر بول أبغلتشن عسران حدا دنماركاوي كاسبر أسغرين أبغلتشن عسران كلتسن هولنداوي ماتيو فاندر بول أبغلتشن عسران سلستن سلوفيناوي تادي بوغاتشا زحلف عمد دما هولنداوي ماتيو فاندر بول نزور الدرة تعويتهم لنيروم أب مبقس حنصاص ترخيبهم كابزلو 175 تقادمتي اتوم 231 تقادمتي أبتي بعوت أمريكاوي نيلسون باولوس مزاز مرخيبو زنبرة دواردوس بلاندرس تساتيفهم زنبر يوم كابزو 275 تقادمتي توم 39 دما نفل ماغزي أبزور الدرس طافيهم زرقاقت يوم نزور الدر دما سلوفيناوي تهدي بوغاتشا كعوت اللايو زل على قمت رخيبات يوم نتاري بوغاتشا تختيلهم دما ماتيو فاندر بول مادس بيدرسون وونت فان آرت ماتيو جورجنسن فيليبو غانا نيلسون باولوس ستيفان كونغ ميكيل ماتيوس بينيام غرماين عوتات نايزور الدرق خنو أقدمهم بحسينة السفر تقادم تنيرهم نزور الدرس لسه جزء بمعوات حدا خابتهم زبزح جزء نزور الدرس تعود سلو هولنداوي عود ميلان سانريمو ماتيو فاندر بوليوم ولادي فاندر بول زنبرمو أبغتشن عصر شعتن كابز علم مستفلي أندري فاندر بول أبشنت شعتن ميتو سانشومون تنزور الدرس تعويت له من برو مزاج بتنا يزور الدري حبرم وردر كجمر قطليا مبرهتي مستولى علو عباي وجله بسكاتو تقادمتي انتنا وصتيا نصوتا خفيتاتهم عوت متقعتي اكايدون عباي وجله فدل يزفطر تقادم ماي غناي ترخبن ابزور در حدا كاب زبل صوني حدا معلت كيلات زخونه ابال يونايتد عربيان اميريتس بيلجماوي تيم ولنس بمالياتنا حبرات امارات عرب غانتا مبكل تميت تصوتو امكياد يركبم اب قدام 25 كيلومتر ناي زور در عباي وجله نزقط اماز نبرسكاتو تات انام كانت غعزا تقصل اب 39 كيلومتر بزتفترة سكاتو نهولنداوي إلمار ريندرز إيطالياوي أليساندرو رومل بريطانياويان كونور سويفتن سين فلاين هولنداوي تيمو روزن إيرلانداوي روريا تاونسند نأسترياوي ماركو هالرن بيلجماوي فيكتور فيركولين زحقفت شمون دزا أبالاتا جوجل نتلما جزئية أب قدميت قويمة أما بال4 كيلومتر إذا جوجل نعباي جوجل ني 4 كاليتات ناي جزئية جاق فتيرات اللام دحيرون بريطانياوي أبال إف إديكيشن ماكس باورن أبال فاغنر بازين بيلجماوي جينس ريندرسون كاب عباي جوجل مليقوم نزا جوجل نمركاب أب حيال سرح تتصميدهم أب 4 كيلومتر قدامي تجوجل نخالي تجوجل ناي دقيقة 25 كاليتن عباي جوجل دمام ناي 3 دقيقة 28 كاليتن ناي جزي غاغان صفات اللام
ካብ 2020 ድሓር ኣብ ናይ ሞኒመንት ውድድራት ዝበዝሐነት ብዝኣከበ ሆላንዳዊ ማቲው ቫንደርፖል እዩ ቫንደርፖል ኣብዞም ዝሓለፉ 5 ዓመታት 3163 ነጥቢ ብምእካብ ኣብ ቅድሚት ክስራዕ እንከሎ ካብ 2020 ድሓር ክለምቕ ዝጀመረ ታደይ ፖጋቻ ድማ 2757 ነጥቢ ኣኪብሎም ቫንደርፖል ዝሓለፈ ዓመት ነዚ ውድድር ክዕወተሉ እንከሎ ን44 ኪሎ ሜትር በይኑ ድሕሪ ምጓዓዝ እዩ ሎማ ዓመት ነዚ ታሪክ ንኽደግም ግን ታደይ ፖጋቻ ኣቐዲሙ ክውግኖ ክሕተት እዩ ኣብ 110 ኪሎ ሜትር ንኽልተ ተቐዳደምቲ ሒዛ ዝነበረት ካልእቲ ጉጅለ ብዓባይ ጉጅለ ተጎቢጣ ኣብ 142 ኪሎ ሜትር ማቲው ቫንደርፖል ዝርከቦም 12 ተቐዳደምቲ ኣብ ዓባይ ጉጅለ ሓደጋ ምውዳቕ ኣጋጢምዎም ሓደ ካብ ሕፅያት ዕውታት ናይ ዝውድድር ክኸውን ዝተገመተ ቫንደርፖል ግን ከይደንጎየ ካብ ዝወደቐ ተላዒሉ ናብ ኮረሻ ተመሊሱ ውድድሩ ቀፂሉ ኣብ 161 ኪሎ ሜትር ተቐዳደምቲ ቤልጅማውያን ቲየስ ቤኖት ቬቶ ብራይት ስዊዘርላንዳዊ ስቴፋን ኮንግ ኢጣልያዊ ዴቪድ ባለሪንን ዝሓቆፈት ካልእቲ ጉጅለ ተመስሪታ ጸኒሖም ድማ ኣባል አልፔሲን ቤልጅማዊ ኩዊንቲን ሄርሞኑስ ኣባል ትሬክ ሆላንዳዊ ዳን ሆለ ኣባል ኢኒዮስ ፊሊፖ ጋና ኣባል ቱዶር ኢጣልያዊ ማቲዮ ትሬንቲን ካብ ዓባይ ጉጅለ ኣጥቂዖም ንቕድሚት ገስጊሶም ኣብ ዝርሕቐት ዓባይ ጉጅለ ብዩናይትድ አረቢያን ኤሚሬትስ ክትቅለስ ጀሚራ ኣብ 204 ኪሎ ሜትር ኣቀዲሞም ኣባላት ቀዳሜት ጉጅለ ዝነበሩ ቤልጅማዊ ቪክቶር ቬርኩሊንን ሆላንዳዊ ቲሞ ሮዝን ብዓባይ ጉጅለ ተዋሒጦም ድሕሪ 2000 ዓመተ ምህረት ናይ ሞኒመንት ውድድር ዝተዓወተሉ ብዕድመ ዝነኣሰ ተቐዳማይ ቤልጅማዊ ሬሜኮ ኤቨኖፐል እዩ ኤቨኖፐል ኣብ 2022 ውድዕ 22 ዓመትን 89 መዓልታትን እንከሎ ንናይ ሞኒመንት ውድድር ሌጄ ባስቶኔ ሌጄ ተዓዊትሉ ነይሩ ፖጋቻ ድማ ኣብ 22 ዓመቱን 216 መዓልታትን ብተመሳሳሊ ንሌጄ ባስቶኔ ሌጄ ተዓዊትሉ ኣብ 190 ኪሎ ሜትር ኣብ ቅድሚት ዝነበራ ጉጅለታት ብሓደ ተኣኪበን 13 ተቐዳደምቲ ዘቆምዋ ጉጅለ ንዓባይ ጉጅለ ናይ ደቂቕን 12 ካልእትን ናይ ግዜ ጋጋን ፂፋትላ ኣብዛ ጉጅለ ከም ፊሊፖ ጋና ስቴፋን ኮንግ ማቲዮ ትሬንቲን ዝኣመሰሉ ሓያላት ተቐዳደምቲ ምህላዎም ክዝንጋዕ የብሉን ኣብ ሚላን ሳንሬሞ ብውስን ጌጋ ንዓወት እቲ ውድድር ንቫንደርፖል ዘሕለፉ ኣባላት ዩናይትድ አረቢያን ኤሚሬትስ ካብ ግዜኦም ዝተኣረሙ ክመስሉ ንዓባይ ጉጅለ ብናሃር እናቐለሱ ንቐዳመይቲ ጉጅለ ንምልቃም ኣብ ሓያል ስራሕ ተጸሚዶም ኣብ 211 ኪሎ ሜትር ስሎቬንያዊ ታደይ ፖጋቻ ኣብ ዓባይ ጉጅለ በርቃዊ መጥቃዕ ተፈንዩ ኣባል ቲም ቪዝማ ወንት ቫን ኣርት ድማ ተቀዲሙ ዝሰዓቦ ተቐዳማይ ነይሩ ኣብ 212 ኪሎ ሜትር ንማቲው ቫንደርፖል ታደይ ፖጋቻ ወንት ቫን ኣርት ማቲዮ ጆርጊንሰን ማደስ ፔደርሰን ዝኣመሰሉ ተቐዳደምቲ ዝሓቆፈት ዝሓየለት ጉጅለ ካብ ዓባይ ጉጅለ ተፈልያ ካልእቲ ጉጅለ መስሪታ እዛ ጉጅለ ተኣኪባ ምስ ትቕፅል እቲ ሓደገኛ ጉጅለ ናይ ውድድር ናይ ምዃን ተኽእሎኣ ዝለዓለ እዩ ኣብ 218 ኪሎ ሜትር ማቲው ቫንደርፖል ናይ ዝሓለፈ ዓመት ታሪክ ንኽደግም መጥቃዕቲ ኣብ ዝፈነወሉ ናይ ሳንሬሞ ስዕረቱ ኣብ ኩሩም ተቃቒሩ ናብ ዝውድድር ዝኣተወ ፖጋቻ ሓስኩ ኸይልዎም መጥቃዕቱ ድማ ኣፍሽልሉ ኣብ 220 ኪሎ ሜትር 5 ተቐዳደምቲ ሒዛ ዝነበረት ናይ ፖጋቻ ጉጅለ ንቤልጅማዊ ኣባል ትሬክ ያስፐር ስቲቨን መሊኣ ኣብዛ ጉጅለ ተረባሕ ኮይኑ ዘሎ ማድስ ፔደርሰን እዩ ምኽንያቱ ኣቐዲሙ ወዲ ጋንቱ ያስፐር ስቲቨን ናብዛ ጉጅለ ተመሊኡ ብምህላው ኣብ 222 ኪሎ ሜትር ኣባል ኣስታና ካዛክስታን የቨግኒ ፌድሮቭ ኣባል ሎቶ ቤልጅማዊ ኣርጀን ሌቪንስ ኣባል ኤፊዲኬሽን ኔልሰን ፓውሎስ ናብታ ብታደይ ፖጋቻ ቫንደርፖልን ተቕልለ ዝነበረት ካልእቲ ጉጅለ ተሓዊሶም ኣብ 227 ኪሎ ሜትር ቀዳሚት ጉጅለ በታ ንከም ታደይ ፖጋቻ ቫንደርፖል ወንት ቫን ኣርትን ዝኣመሰሉ ተቐዳደምቲ ሓቂፋ ዝነበረት ጉጅለ ተጎቢጣ ኣብ ጸቕቲ ዝኣተወት ናይ ፖጋቻ ቀዳሜት ጉጅለ ብመጥቃዕታት እቲ ስሎቬንያዊ ክትናወጥ ጀሚራ ጸወታ ንኽዛዘም 23 ኪሎ ሜትር ምስ ተረፎ ንማቲው ቫንደርፖል ታደይ ፖጋቻ ወንት ቫን ኣርት ማድስ ፔደርሰን ያስፐር ስቲቨንን ዝሓቆፈት ጉጅለ ነቲየስ ቤኖት ማቲዮ ጆርጊንሰን ስቴፋን ኮንግን ዝሓዘት ካልእቲ ጉጅለ ናይ 28 ካልእታት ንፊሊፖ ጋና ማቲዮ ትሬንቲን ዴቪድ ባለሪንን ዝሓዘት ሳሴት ጉጅለ ድማ ናይ ደቂቕን 27 ካልእትን ናይ ግዜ ጋግ ንዓባይ ጉጅለ ድማ ናይ ደቂቕን 58 ካልእትን ናይ ግዜ ጋጋን ፂፋትላ ጸወታ ንኽዛዘም 19 ኪሎ ሜትር ምስ ተረፎ ታደይ ፖጋቻ እቲ ዝተለምደ ዘይምሕር ስካቶ ፈንዩ ኣብዚ ህሞት ግን ስካቶ ፖጋቻ ዝፃወት ቀዳማይ ትረኽበን ጸወታ ንኽዛዘም 12 ኪሎ ሜትር ምስ ተረፎ ፖጋቻ ንጉጅለ ቫንደርፖልን ቫን ኣርቱን ናይ 30 ካልእታት ናይ ግዜ ጋጋን ፂፍሎም ታደይ ፖጋቻ ኣብ ፍላንደርስ ንሳልሳይ ግዚኡ ኣብ ምውዳር ዝርከብ ተቐዳማይ እዩ ኣቐዲሙ ኣብ ብኹሪ ስታፍዩ ኣብ ዝውድድር ማለት ኣብ 2022 ራብዓይ ተርታ ክሕዝ
ክሕዝን ከሎ ኣብ ሰዓበት ዓመት ማለት ድማ 2023 ቀዳማይ ተርታሒዙ ነይሮም ጾታን ክዛዘም 8 ኪሎ ሜትር ምስ ተረፈ ፖጋቻ ምስ ካልኦት ጉጅለ ዝነበሮ ናይ ግዜ ጋግ ናብ 35 ካሊታት ይዕሪግዎም ኣብ ሳንሬሞ ድሕሪ ምስ ዓሩና ጎደና ዓውህድ ንኽምለስ ኣብ ሓያል ጻዕሪ ጸንሐ ስሎቬናዊ ታደይ ፖጋቻ ንኻልኦት ጉጅለ ዘንጸፈላ ፍለሊ ዓቂቡ ንውድድሩ ብ5 ሰዓትን 58 ደቂቕን 41 ካሊትን ብምዛም ዕውት ናይ ሞኒመንት ውድድር ሮንደ ቫን ቭላንደርስ ኮይኖም ኣብ ካልኦት ጉጅለ ብሓደ ደቂቕ ድሒሮም ዴንማርካዊ ማድስ ፔደርሰን ሆላንዳዊ ማቲው ቫንደር ፖልን ካልኣይን ሳልሳይን ተርታሒዞም ሕንጻጽ ረጊጾም ቤልጅማዊ ወንት ቫን ኣርት ራብዓይ ቤልጅማዊ ያስፐር ስቲቨን ሓምሻይ ካልእ ቤልጅማዊ ቴስ ቤኖት ሻድሻይ ስዊዘርላንዳዊ ስቴፋን ኩንግ ሻውዓይ ተርታኺዝ ክኢሎም ዓባይ ጉጅለ ብክልተ ደቂቕን 19 ካሊትን ድሒራ ኣብ ዘካየረቶ ቅጽበታዊ ውድድር ኢጣልያዊ ፊሊፕ ፖጋና ሻምናይ ከኣቱ ክኢሎም ቢንያም ግርማይ ደሙሽተን ተርታ ወሪዱሎም ዕውት ናይ ዝውድድር ታደይ ፖጋቻ በዛ ዓወት ተሓጊዙ 800 ናይ UCI ነጥቢ ኣመዝጊቦም ብዘይካዚ ታደይ ፖጋቻ መበል 93 ናይ ፕሮፌሽናል ዓወቱ ሰኒዶም ፖጋቻ ድማ በዛ ዓወት ተሓጊዙ ኣብ ልዕሊ ቫንደርፖል ናይ ሚላን ሳንሬሞ ክሳርኡ ደቢሱሎም ኣብ ሃገር ቱርኪን ሳልሳይ ጊዜ ዝተኻየደን ሚልክያስ ማእከለ ድማ ብመላይ ሓዳሽ ክለቦ ባይክ ኤድ ፋልማይ ውድድሩ ዘካየደሉ ግራንድ ፕሪክስ ሲድራ ኣንድ ሼን ሲቲ ብዓወት ደቡብ ኣፍሪቃዊ ኣባል ትሬንጋኑ ስቴፋን ዴቦንድ መዛዘም ረኺቦም ኣብዛኒ ሓደ መዓልቲ ውድድር ተቐዳደምቲ ካብ ከተማ ላይና ተበጊሶም ኣብ ሲንድራ ትዛዘም 141 ኪሎ ሜትር ዝርሕቐታ ውድድር የማካይዶም ነዛ ውድድር ድማ ደቡብ ኣፍሪቃዊ ናይ ቀደም ኣባል ኤፍ ኤዱኬሽን ናይ ሎሚ ኣባል ትሬንጋኑ ፖሊጎን ቲም ስቴፋን ዴቦን ንውድድሩ ብ3 ሰዓትን 30 ደቂቕን 34 ካሊትን ብምዛም ቀዳማይ ኮይኑ ብምዕዋት 40 ናይ UCI ነጥቢ ወሲዱ ሃንጋርያዊ ኣባል ቲም ዩናይትድ ሺፒንግ ባሌት ፊልድሆፈር ብ23 ካሊታት ድሒሩ ካልኣይ ስጳኛዊ ኣባል VS ፋኩካ ቤንጃሚን ፕራደስ ድማ ብ46 ካሊታት ድሒሩ ሳልሳይ ተርታሒዞም ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳድምቲ ዝሓዝዎ ደረጃ ምስ ንዕዘብ ኣባል ባይክ ኤድ ዳዊት የማነ ብ51 ካሊታት ድሒሩ ራብዓይ ኣባል ኢስታንቡል ቢዩክሺር ናትናኤል ብርሃነ ብደቂቕን 5 ካሊትን ድሒሩ ሻውዓይ ኣባል ትሬንጋኖ መትከል እዮ ብደቂቕን 10 ካሊትን ድሒሩ 10 ኣባል ባይክ ኤድ ዩኤል ሃብታ ብ2 ደቂቕን 31 ካሊትን ድሒሩ መበል 22 ኣባል ኢስታንቡል ቢዩክሺር ጴጥሮስ መንግስትን ኤቨን የማነን ብ3 ደቂቕን 8 ካሊትን ድሒሩ መበል 22 ከምኡውን መበል 23 ተርታኺዙ ክኢሎም በማልያ ጀርመናዊት ክለብ ባይክ ኤድ ፋልማይ ጸወቱ ዘካየደ ሚልክያስ ማእከለ ድማ ብ12 ደቂቕን 53 ካሊትን ድሒሩ መበል 53 ተርታሒዙ ውድድሩ ዛዚሙ ባርከ ዝኸበርኩም ተኸታተልቲ ሲኔማ ሰመረ ናይሎም ትሕዝቶና ኣብዚ ንዛዝም ምክትታልኩም ኣዚና ነመስግን ሰላም